እሺ፣ ጨረታና ሎማዓንቲ ክጅመር እዩ። ብዝሓለፈ ኣዋጊዕና ነርና ኢና። ተራኺብና ናይ ሓዳር ጨረታና ከም ንገብር ተነጋጊርና ነርና ኢና። ተጫረቲ ተቐሪብኩም ዶ? እወ፣ ኣነ ቀሪበ እየ። ዞሮ ዞሮ ቀሪበ ዝበሃል ኣይኮንኩን፣ ኣብ ገዛይ ኮይነ ዝጫረት ዘለኹ ሰብ ስለ ዝኾንኩ፣ ንዓይ እኳ ቀሪብካ ዲኻ ኣይቀረብካን ክበሃል ኣይግበኣንን። ደሓን፣ ወኪል ተጫረታይ ቀሪብኩም ዶ? ቀሪብና ኢና እምበይትና፣ ቀሪብና ኢና። ዋ፣ ኣብዚኣ፣ እዚ እኮ ግልፂ ጨረታ እዩ። እምበይተይ እባ፣ ጎይተይተይ እባ ትበሃል ነገር የብላይ። ኣቶ በየነ። እሱ ንዓኻ ምቐረብካ ነይሩ ይሕደጎ። ኣይከኣልካን እምበር፣ ሒዞ። ቀጽል ጉዳይ። ኣይ፣ ኣነ እንታይ ድዩ ኢለ መሲልኪ? ኣብ ገዛይ ቀሪበ ኣብዚ ኮፍ ኢለ ይጽበ ስለ ዘለኹ፣ ደሓር ከዓ እኮ እዚ ገዛ እዚ እኮ፣ ኣነ እኮ ነዚ ገዛ እዚ እኮ VIP ምዃነይ ይርሳዕ ኣሎ ድዩ? ዋይ! ኣታ ጨራሽ VIP። እዚ ምምሕዳር ባይቶ ቤት ጽሕፈት ደግኒኻዮ ዋላስ ጣብያ ምምሕዳር VIP VIP ትብላኻ? ኣቶ በየነ፣ ምምሕዳር ባይቶ ተዝኸውን ነይሩ፣ ንዓየይ ንንግስቲ ንኽወስድ ዝጨረታ ክፍት ምስ በለ፣ ዓርክኻ ሒዝካ ኪድ እዩ ኢሉ ክውስነለይ ነይሩ። ይርደኩም ኣሎ ድዩ? ደሕና ግደፎ፣ ቀጽል። ይሕደጎ ደሓን። መጀመርያ ጨረታ ከይተጀመረ ይትሰዓር እሞ። ካብኡ ግን ክልቲኹም እንታይ እኒኤኩም? እንታይ እንታይ ከም ዘለኩም ብግልፂ ንገሩኒ። እሺ፣ ኣነ ፍቕሪ እዩ ዘለኒ። ዋይ፣ ዋይ። ፍቕሪ፣ ኣታ ጸሓይ ትመስል ቆልዓስ ፍቕሪ፣ ፍቕሪ፣ ፍቕሪ ድያ ክትበልዕ ኮይና? ወይስ ቅሙጥ ገንዘብ ኮይኑ ባንክ እኒኤካ ኮይኑ እዩ ፍቕሪ? እ? ወይስ መረዳእታ እኒኤካ እዩ ናይ ባንክ እንታይ ኢኻ ትብሎ እቲ ስሊፕ? ፍቕሪ፣ ፍቕሪ ላበልካ እዚኣ ዕምበባ ትመስል ቆልዓ ክተባላሽወኒ። ኣቶ በየነ፣ እሱ ሓቂ እዩ። ኣነ ፍቕሪ ጥራሕ እዩ ዘለኒ። ካሊእ ተወሳኺ እውን መኪና ይብለይ፣ ገንዘብ ተቐማጢ ይብለይ፣ እግሪ ግን ኣለኒ። እግሪ ንንግስቲ ንምውሳድ እግሪ መሓውር፣ መሓውር እግሪ። ዋይ፣ ኣታ የሕፍር ደበል። 41 ዓመት ብእግርኻ ተመላሊስካስ እግሪ። ዋ፣ እቲ ናተይ ቆልዓ፣ እቲ ወኪል ንኒ ሃፍታይ፣ ኣብ 20 ዓመቱ እዩ እግሪ ምኻድ ኣቋሪፅዎ እኒሀ። ኣበይ ዝበለ መኪና እኒሀ፣ ፍሬኖ እዩ ዝረግፀሉ። ንመኪና ከም ድላይ እዩ ዝዝውረሉ እቲ እግሪ። ብእግሪ ምኻድ ግዛዕ ግዛዕ ዝበሃል የለ። ከመይ ዝበለ ሃፍታም፣ ገንዘብ እኒሀዎ። ኣቤት እኒሀዎ ማኪና። ኣቤት፣ ኣቤት፣ ኣቤት። ገዛ፣ ገዛ ቤተ መንግስቲ። ዋ፣ እዚ ናይ ሎሚ እውን እኒሀ ዋይፋይ ዝበሃል እኒሀ፣ ዋይፋይ እኒሀዎ። ፋይዳ እኒሀ እዩ። ዋይፋይ። ዋ፣ ንግስቲ እኮ ኣብ ፍቕሪ ኦፍላይን እኮ እያ። ደሓን በቃ። ሕዚ ናብ ግልፂ ጨረታ ንኽንኣትማ። ንዓየይ ብኸመይ ኢኹም መሪፅኩምኒ? ናይ መጀመርያ ሕቶ ይሳ እያ። ኣብዚ እኒሀ ዘረባ። ኣብዚ እኒሀ ዘረባ። እወ። ንስኺ ወይ ጓለይ ጠፊእኪ ድዩ? ንስኺ እኮ ጓል ሊቃውንቲ፣ ጓል መኳንንቲ እኮ ኢኺ ንስኺ። የቐንየለይ። ዋ። የቐንየለይ። ከመይ ዘይጠፈኪ? ጓል መኳንንቲ? ዋ። ብስሩ ሃፍታይ ዝበሃል ወዲ ግን ንዓ ድዩ ደልዩስ ወይስ ንቤተሰባ? ከመይ ድዩ? እንታይ ክንዛረበሉ? ባዕላ ክትምልሰልካ ደኣ ኮነት እዩ። ንዓይ እምበር ደልዩ። ይሕደጎ። እቲ ጨረታና እኮ ጨረታ ሓዳር እምበር ጨረታ ኣባጊዕ ወይ ጨረታ ደርሁ ኣይኮነን። ኣነ ግን ገሪምኒ እዩ ዘሎ። ብቻ ናትኪ ውሳኔ እንድዩ። ኣነ ግን ምሒር ፍቕርን ፍቕርን ጥራሕ እዩ ዘለኒ እየ ዝብል ዘለኹ እስካዕ ሕዚ። በቃ፣ በቃ። ይኣክል። ሕዚ ናብ ውሳኔ ንኽንኣቲ ኢና። ውሳኔ ክህብ እየ። ውሳኔ ክህብ እየ። ግርም፣ እሺ። ጽቡቕ ኣለና እኮ። እሺ። ወይ፣ እሺ። ፍሉጥ ደኣ ኾነ እቲ ውሳኔ፣ እሺ፣ ፍሉጥ ደኣ ኾነ። ፍሉጥ ደኣ ኾነ እቲ ውሳኔ እንታይ? እሺ። በቃ፣ ኩሉ ሓስየ ይሕደጎ ፍቕሪ እኒኦ። ልክዕ። ወኪል ተጫራታይ ኣቶ ሃፍቱ እውን ቅርሺ እኒኦ። በሽ በሽ እምበይ። ሰሚዐኩም እየ ክልቴኹም። ዝሮ ዝሮ ኣነ ኩሉ ሓሲበ ብስሩ ንክልቴኹም ኣይተድልዩ። እዋ። እንታይ ኮይና? እንታይ ኣግኒዎ? እንታይ ዲኹም ኢልኩማ ኣቶ በየነ? ኣታ ንስኻ ደኣ ኮንካ ምስኣ ትነብር ነበርካ፣ ተኣኻልካያ። ኣበይ ተጋኒኹም ነርኩም ኢኹም? ዋ። እወ፣ ኣነ ሓዳር ዝበሃል ነገር ኣብዚ ሕዚ ሰዓት ኣየድልየንን። በቃ፣ እቲ ጨረታ ሓዳር ዝነበረ ናብ ጨረታ ንግዲ ቀይረዮ እኒኦ። እንታይ በልኪ? ኣነ ኸሞ እንታይ ክኸውን? እስኻ ደኣ ካሸር ትኾን። ዋ። ኣብቲ ስራሕ ካሸር ትኾን። ኦኬ። ዋ። ዋ። ሃፍታይ ከ? ሃፍታይ ደኣ መሻየጢ። ሃፍታይ እኮ መሻየጢ እዩ። ተመስገን ጎይታይ መዓረይ። ተመስገን። ቁልፈይ እባ ፍታሕኸኒ። ተመስገን ጎይታይ መዓረይ። ኣነ ዝሓሰብክዎ ናይ ፍቕሪ ጨረታ ተደራቢ ስራሕ ፈጢሩለይ። ተመስገን። ኣቲ እስኺ እኮ መቕሰን እኮ ኢኺ እቲ። ኣታ፣ ኣታ፣ እንታይ ክትገብር ኣታ? ወይለይ፣ ካሸር እኮ እየ ኣነ። ሒሳብ የወራርድ። ዋይ ኣነ፣ ዋይ ኣነ በየነ ኣነ። ኣዋረድክኒ እባ። ደሓን እስኪ። መረረ። Thank you።